ዝኸበርኩም ተኸታተልቲ መደብ መልሲ ኣብ መስመር፣ ከመይ ቀኒኹም? ናይ ሎሚ መደብ መልሲ ኣብ መስመር ፍልይ ዝበለ ትሕዝቶ ሒዝናልኩም ቀሪብና ኣለና። ንሱ ድማኒ ሃገራዊ ኮሚቴ ኦሎምፒክ ኤርትራ ዘዳለዎ ብዓይነቱ ፍልይ ዝበለ ውድድር ሓፈሻዊ ፍልጠት እዩ ክኸውን። እዚ ውድድር ሓፈሻዊ ፍልጠት እዚ ብምኽንያት ዓለማዊ መዓልቲ ኦሎምፒክ 2025 ኣብ መንጎ ሃገራውያን ፌደሬሽናትን መሻርኽቲ ውድድር ስፖርትን ዝካየድ ዘሎ ውድድር ሓፈሻዊ ፍልጠት እዩ። ፈለማ ናብ ውድድር ዝቐርቡ ካብ ሃገራዊ ፌደሬሽን ኣትሌቲክስ ኤርትራ ቃልኣብ ሰሎሙን ከምኡውን ዮርዳኖስ ኣማኑኤል ኣብ መድረኽ። ከምኡውን ካብ ሃገራዊ ፌደሬሽን ኩዕሶ ሰኪዔት ኤርትራ ሓበን ወልደገርጊሽ ምስ ቢንያም ኪዳነ። ሕራይ፣ ጽቡቕ ምጅማር ግበረልኩም። ጠቕላላ ኣርባዕተ ሕቶ እዩ ክቐርበልኩም። እቲ ትምልስዎ ሕቶታት ድማ ብሓባር ተዘራሪብኩም ክኸውን እዩ ማለት እዩ። ከምዚ ቀጥታ መልሲ መስመር ንገብሮ፣ እቲ ምሕጋዝ ሕጂ ነናሓድሕድኩም ባዕልኹም እዮም ክትተሓጋገዙ። ስለዚ ኣብ ዘንቢል ቁጽሪ 1 ካብ ዘሎ ሕቶታት ብቃልኣብ ሰሎሞንን ዮርዳኖስ ኣማኑኤልን ክንጅምር ኢና። ኣብ ዘንቢል ቁጽሪ 1 ካብ ዘሎ 12 ሕቶታት ትመርጹ ኢኹም። ሕቶ ቁጽሪ 5። ሕራይ፣ ናብቲ ሕቶ ክንከይድ ኢና። ናይ መጀመርታ ዘመናዊ ውድድራት ኦሎምፒክ ኣበየነይቲ ከተማ ተጀሚሩ? ዓመተ ምህረት ጠቐሱ። ሕራይ፣ ኣብ ከተማ ኣቴንስ እዩ፣ ግሪክ ማለት እዩ። 1896። 1896። ጽቡቕ ኣላ ድዩ? ትዕድል ሳባ ንዓ ባዕልኻ ትወስዶ ኣለኻ እሞ። ጽቡቕ ኣላ። ዕለትካ ካብ ክንደይ ክሳብ ክንደይ ነይሩ ኾን ኸውን? ዓመተ ምህረት ጥራይ እንዲና ኢልናኩም፣ እታ ዕለት 6 ክሳብ 15 እያ። ቅኑዕ መልሲ። ናራይ፣ ናብ ሃገራዊ ፌደሬሽን ኩዕሶ ሰኪዔት ኤርትራ ንሰግር ኢና። ሓበን ወልደገርግሽ፣ ቢንያም ኪዳነ። ሕቶ ቁጽሪ ክንደይ? ቁጽሪ 8። ሕቶ ቁጽሪ 8። ንኸይድ ናብታ ሕቶ፣ ሕቶ ቁጽሪ 8። ጸወታ ኦሎምፒክ ኣብ 1916፣ 1940 ከምኡውን 1944 ኣይተኻየደን። ምኽንያት ግለጽ ወይ ግለጹ ብሓባር። ብምኽንያት ቀዳማይ ውግእ ዓለም ከምኡውን ካልኣይ ውግእ ዓለም። 1916፣ 1940 ከምኡውን 44 ብምኽንያት ቀዳማይ ውግእ ዓለም ከምኡውን ካልኣይ ውግእ ዓለም። ቅኑዕ መልሲ። 1916 ብምኽንያት ቀዳማይ ኲናት ዓለም፣ 40፣ 44 ብምኽንያት ካልኣይ ኲናት ዓለም ማለት እዩ። እንታይ ኣስተውዒልኩም ኣለኹም? እቲ ማይክሮፎን እቶም ኣወዳት ጥራይ ይሕዝዎ። ንዐን ከኣ ሃብወን፣ እቲ ቁጽሪ እሰን ይምረጻ። ሓቀይ ዶ? ክምልሳ ከኣ ፈትና። ምኽንያቱ ተዛኒቕኩም እንዲኹም ዘለኹም። ኣራይ፣ ኣብ ዘንቢል ቁጽሪ 2 ዮርዳኖስ ኢኺ ትመርጺ? ቁጽሪ 5። 5። ኣብቲኣ እውን 5 ኢኹም መሪጽኩም ነይርኩም። ሕቶ ቁጽሪ 5። ሕራይ፣ እዚኣ ምርጫ ስለ ዝኾነት፣ እታ ዕድል ሓንቲ እያ፣ ጥንቅቕ ምባል ክትድልየኩም እያ ማለት እዩ። ንኺድ፣ ሕቶ ቁጽሪ 5። ኣብ በኹሪ ሱታፌ ኤርትራ ኣብ ኦሎምፒክ፣ ባንዴራ ኤርትራ ኣብ መስርዕ ባንዴራታት ዓለም ዘንበልበለት ኣትሌት መን ይበሃል ወይ መን ትበሃል? እተን ምርጫ ኣለዋ ኣብኡ። ሀ፣ ኦሎምፒካዊት ኣትሌት ኮኾብ ተስፋጋብር። ለ፣ ኦሎምፒካዊት ኣትሌት ናዝሬት ወልዱ። ሐ፣ ኦሎምፒካዊት ኣትሌት ነብያት ሃብተማርያም። መ ድማ ለን ሐን መልሲ እዩ። ሐ። ሐ። ኦሎምፒካዊት ኣትሌት ነብያት ሃብተማርያም። ተሰማሚዕካ ኣላ ዲኻ? ቅኑዕ መልሲ። ሕጂ ኣብቲ ዝርዝራት ተርኢናዮ፣ ኦሎምፒካዊት ኣትሌት ነብያት ሃብተማርያም፣ ኦሎምፒካዊት ኣትሌት ነብያት ሃብተማርያም ኣብ 2000፣ 2004፣ 2008፣ 2016 ኣርባዕተ ግዜ ኣባል ሃገራዊት ጋንታ ኦሎምፒክ ኮይና ዝተሰለፈት ኣትሌት እያ ማለት እዩ። ሕራይ ንቅጽል ናብ ሃገራዊ ፌደሬሽን ኩዕሶ ሰኪዐት። ቁጽሪ 3። ቁጽሪ 3። ሕራይ ሕቶ ቁጽሪ 3 ኣብ ዘንቢል ቁጽሪ 2 ማለት እዩ። ሕቶ ቁጽሪ 3፣ ሃገረ ኤርትራ ኣብ መድረኻት ኦሎምፒክ እትጽውዓሉ መፍለይ ኮድ ወይ ኣሕጽሮተ ቃል እንታይ ዝብል እዩ? ተዘይመሊሶማ እታ ዕድል ናባኹም እያ። ካርድ ብዛ ጅባ ሒዘ መፅእ ኣለኹ። ኣራይ ሃገረ ኤርትራ ኣብ መድረኻት ኦሎምፒክ እትጽውዓሉ መፍለይ ኮድ ወይ ኣሕጽሮተ ቃል እንታይ ዝብል እዩ? ንገሊኦም ዶ ንሃባ እታ ዕድል ወይ ትፍትንዋ ኢኹም? ENOC። ጽቡቅ ጌርክ ስምዐኒ፣ ይሰምዓክን ኣሎ። ENOC። EN Eritrean National Olympic Committee። ኣይኮነትን፣ ኣይኮነትን። ሓራይ ማይክሮፎን እሞ ኣላ ድያ? ምሃብናኩም ነርና፣ ሓንቲ ካርድ ምሃብና ንሓደ። ሓራይ Reds Camels። ኣይኮነትን። ነቲ ሓደ ሃቦ። ተስእ እሞ መን ኢኻ ሽምካ? ካበይ ኢኻ? ሴም ወላ። ሓራይ ኢኖክ። ኢኖክ። ኢኖክ ኣይኮነትን። ኤሪኖክ። ስለዚ ኤሪኖክ። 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 በቲ ኣስማት ኣለጋጊብካ ገለ እምበር ትፈልጣ እንኳ ኣይኮንካን። ንፈልጣ ነርና። ናና ኣይኮነትን። ሃገረ ኤርትራ ኣብ መድረኻት ኦሎምፒክ እትጽውዓሉ መፍለይ ኮድ ወይ ኣሕጽሮተ ቃል እያ እታ ሕቶ። ስለዚ ኣይመለስኩማን፣ እታ መልሲ ክንሪኣ ኢና ብሓባር ኮይና። እታ መልሲ ክንሪኣ። ኤሪ። ERI ማለት እዩ። ኤሪ ዝብል ኣሕጽሮተ ቃል። እታ ሕጂ ንስኹም ኣብታ ነታ ናይ ሃገራዊ እታ ክትብሎ ኢኹም ክተእትዉ ደሊኹም ፌደሬሽን ገለ ዝብል ናይ ኦሎምፒክ ኮሚቴ ገለ ኢኹም ሓሲብኩም ማለት እዩ። ሓራይ ኣብ ዘንቢል ቁጽሪ 3 ንሰግር ኣለና። ቃልኣብ ሰሎሙን፣ ዮርዳኖስ ኣማኑኤል ካብ ሃገራዊ ፌደሬሽን ኣትሌቲክስ ኤርትራ። ቁጽሪ 5። ቁጽሪ 5። ኣብ ኦሎምፒክ ፓሪስ 2024 ኣባላት ሃገራዊት ጋንታ ኤርትራ ኮይኖም ኣብ ንኡስ ዕድሚኦም ኣብ ውድድር ምሕምባስ ኣተባባዒ ውጽኢት ዘመዝገቡ ሓምበስቲ መነመን ይበሃሉ? ሃገራዊ ፌደሬሽን ኣትሌቲክስ ኤርትራ። ኣጆም። ክርስቲናን ኣሮንን። ኣራይ ክርስቲና ሽም ኣቦኣ ትፈልጢ ዲኺ? ኣራይ ሓንቲ ክርስቲና እያ። ኣብ ንኡስ ዕድሚኦም እንተኢልናስ? ኣሮን ከዓ ትወዲ። ትወድኻ ኣሮን። ሕጂ እቲ ውፅኢት ገለ ቁሩብ ምጠቐስኩ ዶ? ካብቲ ስም ኣቦኦም ገለ ከዓ ስለ ዘይኣተኽዮ እዚ። ክርስቲና ኣብቲ ቀዳማይ መድረክ ተዓዊታ ነይራ ማለት ኣብቲ ሂት ማለት ዝተካየደ ተዓዊታ ነይራ። ጓል ክንደይ ዓመት እያ ነይራ ሽዑ? ጓል 17። ጓል 17። ቅኑዕ መልሲ። ራእይና እታ መልሲ ጓል 17 ዓመት ኦሎምፒካዊት ኣትሌት ክርስቲና ራክ ትበሃል። ብዘመዝገበቶ ግዜ ኤርትራ ብደረጃ ዓለም 50 ሜትር ፍሪስታይል ወርልድ ራንኪንግ መበል 41 ነይሩ። ከምኡ እውን ወዲ 16 ዓመት ኦሎምፒክ ኣትሌት ኣሮን ገብረ ብዘመዝገቦ ግዜ ደረጃ ኤርትራ መበል 51 ኣብ ዓለም ነይሩ ማለት እዩ። ሓራይ ናብ ሓበንን ቢንያምን ክንሰግር ኢና። ፌደሬሽን ኩዕሶ ሰኪዐት። 8። ኣብ ዘንቢል ቁፅሪ 3 ሕቶ ቁፅሪ 8። ንኸይድ ናብታ ሕቶ። ተቐዳደምቲ ሃገራዊት ጋንታ ኤርትራ ዮናስ ዘካርያስን በረኸት ዘርአን ኣብ 1996 ኣብ ኣትላንታ ኣሜሪካ ኣብ ዝተኻየደ ውድድር ንከይሳተፉ ዝዓገተ ምኽንያት እንታይ ነይሩ? እቲ ናይ ምስታፍ ተኽእሎስ በቲ ዝነበረ ዋሕዲ ናይ ፌደሬሽናት ብኡ ተጸልዩ። ኣብቲ ናይ ኢንተርናሽናል ኦሎምፒክ ኮሚቲ ፌደሬሽን ኣይቆምናን ነርና። 98 ምስ ቆምና ድሕሪኡ ኢና ኦፊሻሊ መንበር ኮይና ማለት እዩ። እዚ እቲ ምኽንያት። እታ ከመይ? ጽቡቕ ድዩ? ንረኣያ ዶ እታ መልሲ? ኤርትራ ኣባል ኣህጉራዊ ኦሎምፒክ ኮሚቴ ወይ ከዓ ኣባልነት ናይ ኣህጉራዊ ኦሎምፒክ ኮሚቴ ኣይነበራን። ኣይቆምናን ነርና ገለ ምስ በለት ልክዕ ከምዚ ባዕላ ዝተቆመቶም ዘፍረሰቶም መሲሉና እሞ ቅኑዕ መልሲ ሓበን። ሓራይ ኣብ ዘንቢል ቁፅሪ 4 ናይ መወዳእታ ሕቶታትኩም እየን። ቃልኣብ ሰለሙን፣ ዮርዳኖስ ኣማኑኤል። ራይ ኣጌን ሕጂ እውን ሓሙሽተ ረሓሲትና እያ። ሓሙሽተ ሕጂ እውን ዘይትቕይርዎ ዘይፈቲኹማ እዛ ሓሙሽተ። ፅቡቕ፣ ሓዛ እታ ማይክሮፎን ኣይትፈንውዋ ኢኹም። ኣብ ሕቶ ቁፅሪ 5 ምርጫ እያ፣ እታ ዕድል ሓንቲ እያ ክትከውን ማለት እዩ። እንከይድና ናብታ ሕቶ። ሃገራዊት ጋንታ ባድሚንተን ኤርትራ ኣብ 2024 ካብ ዝተሳተፉ ወይ ዝተሳተፎ ኣህጉራዊ ፀወታታት ኣለሊ። ሀ ኦሎምፒክ ፓሪስ 2024፣ ለ መላእ ፀወታታት ኣፍሪቃ 2024፣ ሐ ሻምፒዮን ዓለም 2024። ለ መላእ ፀወታታት ኣፍሪቃ 2024። ቅኑዕ መልሲ። ኣራይ ሓበን ምስ ቢንያም። ሓበን። ቁፅሪ 8። ሕቶ ቁፅሪ 8። ኣራይ ኣብታ ቁፅሪ 8 ዘንቢል ቁፅሪ 4 ናይ መወዳእታ ሕቶኹም እያ ንስኹም እውን ምርጫ እያ ክትከውን። እታ ዕድል ሓንቲ እያ። ኣብታ ሕቶ ክንከይድ ኢና። መበል 16 ስፖርታዊ ግጥማት ኩዕሶ እግሪ ሓይልታት ምክልኻል ኤርትራ ኣብ ወርሒ መስከረም 2024 ኣብ ከረን ተኻይዱ። ዕውቲ ጋንታ መን ነይራ? ሀ ሓሬና፣ ለ ብድሆ፣ ሐ በኒፈር፣ መ ሰንጠቕ። ሰንጠቕ። ቅኑዕ መልሲ፣ ቅኑዕ መልሲ። ኣራይ እተን ካርዲ ዕድል ኣይሃብኩሞምን። ንቅፅል ዳ ኣለኩም። የቐንየልና። ማርታ ኣለም ካብ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ሳምሶም ሺናሽ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ። ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ ድማ ተኽሊት ይስሐቅ ሳንዲያጎ ከምኡውን ርግኣት ተኽለ ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ። ደገፍቲ ናይ ኩዕሶን ናይ ብሽክለታን እዮም ሕጂ እዚኣ ዘለዎ ማለት እዩ። ምሳኹም ብሽክለታ ከዓ ብዙሓት ንርኢ ኣለና። ኣራይ እሞ ክንጅምር ኢና። ማርታ ኣለም፣ ሳምሶም ሺናሽ። ፅቡቅ ኣለኹ ደ ሽም? ሺናሽ። ሽናሽ። ሺ፣ ሓራይ። ክንከይድ በሉ፣ እታ ማይክሮፎን ክትሕዝዋ ኣብ ዘንቢል ቁፅሪ ቁፅሪ 7። ቁፅሪ 7 ርኢኽያ ኢኺ መፂኺ ማለት እዩ። ኣብ 2007 ኣብ ኬንያ ኣብ ጉያ መሮር ዓለም ኣብ ዝተኻየደ ውድድር ንኤርትራ ወርቂ መዳልያ ዘግዘማ ኣትሌት መን ይበሃል? ሀ ፔትሮ ማሙ፣ ለ ያሬድ ኣስመሮም፣ ሐ ዘርእሰናይ ታደሰ፣ መ ተኽለ ብርሃን መድሕን። ሓንሳብ። ዘርእሰናይ ታደሰ። ሂታ ቅኑዕ ድዩ? ሓራይ ዘርእሰናይ ታደሰ ቅኑዕ መልሲ። ተቐልቂላ ነይራ ድያ ኮይና ሓንቲ ወይ? ንራእያ እስክታ መልሲ። ሐ ዘርእሰናይ ታደሰ። ሓራይ ብቐንዱ ሸውዓተ ኢልኪ ርኢኻያ ኢኺ መጺኺ ማለት እዩ። ኮንኩን ንቀነኔሳ ስዒሩ ኣብ ናይ ኬንያ ዝነበረት ውድድር ዘርሰናይ ታደሰ ቀዳመይቲ እንታይ። ያ፣ ጽቡቕ። ተዘካሪት እያ እታ ውድድር። ተኽሊት ይስሐቅ ሳንዲያጎ ምስ ርግኣት ተኽለ ካብ ሃገራዊ ፌደሬሽን ቅድድም ብሽክለታ ኤርትራ። ቁጽሪ ክንደይ? ቁጽሪ 4። ኣብ ቀዳማይ ደረጃ ወይ ከዓ ዘንቢል ቁጽሪ 1፣ ሕቶ ቁጽሪ 4። ናይ ሳይክል ኣይኮነትን፣ ግን መጺኣ ኣላ ሕቶ ንርኣያ። ብጸወታታት ኦሎምፒክ ዝፍለጡ ውድድራት ክንደዮም ስመይዎም? ብጸወታታት ኦሎምፒክ ዝፍለጡ ውድድራት። ፓራሳይክሊን። ክንደዮም እሞ ቅድም? ሓሙሽተ። ብጸወታታት ኦሎምፒክ ዝፍለጡ። ደሓን ሃባ እንዶ ትዕድል። ደሓን እቲ ትዘራረብዎ እኮ ተሰማዕናዮ ሕማቕ ኣይኮነን። ሕራይ እታ ማይክሮፎን በላ ሓዝያ። እዚኣ እኮ ኣብዛ ቅድሜኻ ኣላ። ብጸወታታት ኦሎምፒክ ዝፍለጡ ውድድራት ክንደይ እዮም? ሕጂ ክንደይ ምዃኖም ነጊርካ ትሰምዮም ከኣ። ኢቨንትስ ኣይኮኑን፣ ውድድር እዩ። 35 እዮም እቶም ውድድራት፣ 26 ብ15። እታ ማይክሮፎን ሓዝያ። ኣቕርብ ኣብልያ እታ ማይክሮፎን። እተን ዓይነት ስፖርት 35፣ እተን ዲሲፕሊን ከኣ 30 እየን። እተን ኢቨንት ፍጻሜታት ከኣኒ 408 እየን። ግን ኣብ ኦሎምፒክ ዝፍለጡ ተባሂሎም ኣብ ሃጋይ ኣሎ፣ ኣብ ሳመር ስለ ዘሎ፣ ሕጂ ኣየነይቲ ኢና ክንድምሮ? እታ ሕቶ ንጽር ኣይኮነትን ማለት እዩ። እታ ሕቶ ንጽርቲ ኣይኮነትን። እወ፣ ምናልባት ኣየነይቲ ሳመርን ዊንተርን እንዲ ዘሎ ኣየናይ ጸወታ እዩ? ብጸወታታት ኦሎምፒክ ዝፍለጡ ውድድራት። ሕጂ ኩሎም ጸወታታት ኦሎምፒክ እዮም፣ ግን ብዝያዳ ብኡ ዝፍለጡ። ሕጂ ኦሎምፒክ ኮሚተ ዝያዳ መብርሂ ክህቡላ ክእሉ እንድዮም። ኣሻማዊት እያ ትብሉ ኣለኹም እታ ሕቶ? እታ መልሲ 35። 35። ንርኣያ እስከ እታ መልሲ። ሰለስተ እየን። ሰለስተ ጸወታታት ኦሎምፒክ ኣለዉ። ኣብ ነፍሲ ወከፍ 4 ዓመት ድማ በብእብረ ይካየዱ። ሓፈሻዊ ውድድር ኦሎምፒክ፣ ሳመር ኦሎምፒክ ጌምስ፣ ኦሎምፒክ ምንሽርታት በረድ፣ ዊንተር ኦሎምፒክ ጌምስ፣ ኦሎምፒክ መንእሰያት፣ ዩዝ ኦሎምፒክ ጌምስ እየን። ሕጂ ብጸወታታት ኦሎምፒክ ዝፍለጡስ እዚኦም እዮም። ንስኹም ኣብቲ ዓይነታት ኢኹም ኬድኩም። ኣብዚኣ ኸኣ ዓይነት ትብል የብላን ኣብታ ሕቶ። ስለዚ እታ ሕቶ ቁሩብ ኣየቕለብኩምላን ማለት እዩ እምበር፣ እታ መልስስ ደሓን እያ ነይራ መስለኒ። ዝኾነ፣ ክንቅጽል ኢና ናብ ካልኣይ ደረጃ ሕቶታት። ካብ ኩዕሶ እግሪ፣ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ማርታ ኣለም፣ ሳምሶም ሽናሽ። ቁጽሪ 6። ቁጽሪ 6። ዘንቢል ቁጽሪ 2፣ ሕቶ ቁጽሪ 6። ንኸይድ ናብቲ ሕቶ። ንዓኹም ክትመጻኩም ነይርዋ እዚኣ በዓል ሳንዲያጎ፣ ግን ናብ ኩዕሶ እግሪ ከይዳ። ኣብ ታሪኽ ቅድድም ብሽክለታ ኦሎምፒክ ናይ መጀመርታ ጸላም ኣፍሪቃዊት ኦሎምፒካዊት ጓል ኣንስተይቲ ተባሂላ ክትጽዋዕ ዝበቕዐት ተቐዳዳሚት መን ትበሃል? ዓመተ ምህረት ከኣ ምጥቃስ ተድልየኩም እያ ማለት እዩ። ሕራይ። ኣትለት ሞሳና ደበሳይ ኣብ 2020 ኣብ ቶክዮ ኣብ ዝተኻየደ ኦሎምፒክ ተሳቲፋ ማለት እዩ። 2020 ተሳተፈት። ቅኑዕ መልሲ። ሕራይ፣ ክንከይድ ኢና ናብ ሃገራዊ ፌደሬሽን ቅድድም ብሽክለታ። ተኽሊት ምስ ከምኡ መረቱ ርግኣት። ሕቶ ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2፣ ኣብ ዘንቢል ቁጽሪ 2፣ ሕቶ ቁጽሪ 2። ንኸይድ ናብታ ሕቶ። ኣጋጣሚ ምርጫ ይበጽሓኹምን ኣለዋ። ምርጫ፣ ንኸይድ ናብታ ሕቶ። ኢትዮጵያ ንመጀመርታ ግዜ ኣብ 1956 ኣብ ኦሎምፒክ ኣብ ዝተሳተፈትሉ መድረኽ ኣርባዕተ ተቐዳደምቲ ብሽክለታ ኣሰሊፋ ነይራ። ካብዚኦም ክንደይ ኤርትራውያን ነይሮም? ሰለስተ። ሰለስተ ኤርትራውያን ነይሮም። ኣብ ዝቐጸለ ጸወታታት ናይ ኦሎምፒክ እውን? ሓደ ኣብ 60። ኣብ 1960 ሓደ ካብ ኣርባዕተ። ኣብ 64። ደሓን ቀጽል። ኣብ 64 ኣርባዕተ፣ 68 ኣርባዕተ፣ 72 እናበለ ኣርባዕተ ኣርባዕተ ተሰልፍ ነይራ። ኣብ 56 ሰለስተ በዓል መስፍን ወልዳይ ይደልዎ። በዓል መን እዮም? በዓል መስፍን ወልዳይ፣ ኣብ 56 ሰለስተ እዮም። ሕጂ ብትኽክል ረሲዐ ማለት ዝክሮም ኣይከኣልካ። መስፍን ወልዳይ በለሞ። ኣብዚ እኳ በዓል ወዲ ሴር ኣለዉ፣ በዓል ሳምሶም ሰሎሞን ኣለዉ፣ ዝያዳ መብርሁልና ነይሮም፣ ግን ግዜ ከይንወስድ እምበር። ቅኑዕ መልሲ ሳንዲያጎ፣ ቅኑዕ መልሲ ረኺብኩም ኣለኹም። ሃገራዊ ፌደሬሽን ኣጋጣሚ ምሳኻ ትኸይድ፣ ምስኣ ትኸይድ ሕቶ መጺኣትካ። ሰለስተ ኤርትራውያን ነይሮም። ኣብ ዝቐጸለ ጸወታታት ኦሎምፒክ እውን እንተኾነ፣ ማለት ኣብ 1960 ሓደ ካብ ኣርባዕተ እቶም ንኢትዮጵያ ወኪሎም ዝሳተፉ እዮም ማለት እዩ። ኣብ 1964 ከምኡ እውን ኣብ 1968 ድማ ኣርባዕተ ካብ ኣርባዕተ ኤርትራውያን እዮም ነይሮም። ስለዚ ንኢትዮጵያ ወኪሎም ዝጻወቱ ዝነበሩስ ኤርትራውያን እዮም ማለት እዩ። ሕራይ፣ ቅኑዕ መልሲ ሳንዲያጎ ምስ ርግኣት። ክንምለስ ኢና ናብ ሃገራዊ ፌደሬሽን ኩዕሶ ሰኪዐት። ሶሪ፣ ኩዕሶ እግሪ፣ ሰኪዐት ስለ ዝጸንሐ ኣብዚ ኩዕሶ እግሪ። ሕራይ። ሸውዓተ። ሸውዓተ። ናብ ዘንቢል ቁጽሪ 3፣ ሕቶ ቁጽሪ 7 ክንከይድና ናብቲ ሕቶ። ኣብ 2000 ዓመተ ምህረት ኣብ ኦሎምፒክ ሲድኒ ሰለስተ ኣትሌታት ካብ ኤርትራ ተሳቲፎም ነይሮም። ኣስማቶም ጥቀሱ። ኣትሌት ነቢያት ሃብተማርያም፣ ኣትሌት ዮናስ ተኸስተ፣ ኣትሌት ቦላታ ኣስመሮ። ዮናስ ተኸስተ። ዮናስ። ቦላታ ኣብ ናይ ክንደይ ነይሩ? ኣብ ናይ ክንደይ ተሳቲፉ? ቦላታ? ኣብ ናይ 10,000 ሜትሮ። እንታይ? 10,000። ድኢልካ ሓቲትኩኒ እሞ? ቦላታ ኣስመሮም፣ ዮናስ መን? ሓራይ ሃብተማርያም፣ ነቢያት ሃብተማርያም ጠቒስኪ ኢኺ። ናይ ሓደ እያ ቁሩብ ኣቢላትኪ ዘላ ናይ ዮናስ። ኣብ ናይ 10,000 ሜትሮ እዩ ተሳቲፉ ነይሩ። ኣበይ ኣብዛ ኣፍ ክላ። ደሓን ሓዝያ ነታ ሚክሮፎን ምስ ሓዝክያ እኮ ስቕ ኢልኩም መፈትኒ ኣስማት እንተጸውዑ ደኣ ባዕላ ክትመጽእ እኮ እያ ኣብ መንጎ። ህየ ንሕሰበላ ዶ? ወይለ። ኣታ ኩዕሶ የለኹም እንዲኹም ኣብዚ? ሓሲብናልኩም ኣለና፣ ቅኑዕ መልሲ። Thank you, thank you. ምኽንያቱ ሲ ዮናስ ክፍለ እያ እምበር፣ እቲ ቦላታ ኣስመሮም ኣምፅያቶ ናይ 5,000 ሜትሮ እዩ። ኣስማቶም ከኣ እያ ትብል ነይራ እታ ሕቶ። ዮናስ ክፍለ ኣብ ናይ 10,000 ሜትሮ፣ ነቢያት ሃብተማርያም ድማ ኣብ ናይ 5,000 ሜትሮ። ስለዚ፣ ብሰንኪ ኣቦይ ክፍለስ ካብ ውድድር ኣይነትርፈኩምን ኢና ማለት እዩ። ቅኑዕ መልሲ እዩ። ሓራይ ክንከይድ ኢና ናብ ፌደሬሽን ቅድድም ብሽክለታ። ተኽሊት ይስሐቅ ምስ ርግኣት ተኽለ። ሕቶ ቁጽሪ ክንደይ? ቁጽሪ 2። ሕቶ ቁጽሪ 2። ሓራይ ክንከይድ ኢና ናብቲ ሕቶ። ካብ 2010 ጀሚሩ ብደረጃ ዓለም ኣርባዕተ ዓመታዊ ኦሎምፒክ ትሕቲ ዕድመ መንእሰያት ማለት ዩዝ ኦሎምፒክ ጌምስ ተወዲቡ ይካየድ ኣሎ። ኤርትራ ኣብ በኹሪ ሱታፌኣ ዝዓተረቶ ወርቂ መዳልያ ብመን ተመዝጊቡ? ኣበይ ሃገር ከ ተኻይዱ? ኣብራር ዑስማን ኣለኻ ዶ? ኣብ ሲንጋፖር ተኻይዱ። ኣብራር ዑስማን ኣብ ናይ ክንደይ ማለት እዩ? ኣብ ናይ 3,000። ኣብ ናይ 3,000 ኣብ ሲንጋፖር ተኻይዱ። ስለዚ ቅኑዕ መልሲ ኣሎ ድዩ ኣብራር ኣብዚ? በየን ኣሎ? ጽቡቕ እዩ። ሓራይ ኦሎምፒካዊ ኣትሌት ኣብራር ዑስማን ኣብ ናይ 3,000 ሜትሮ ኣብ ሃገረ ሲንጋፖር ነይሩ። ኤርትራ ኣብዚ ውድድር እዚ ብሓደ ወዲ ተባዕታይ ከምኡውን ክልተ ደቂ ኣንስትዮ ኣትሌታት ተሳቲፋ ነይራ። ኣትሌት ሳምራዊት መንግስተኣብ ኣብ 3,000 ሜትሮ ነሓስ መዳልያ ክትዕወት እንከላ፣ ኣትሌት ቹቹ ጆርጅዮ ድማ ኣብ ናይ 1,000 ሜትሮ ራብዓይ ደረጃ ኣመዝጊባ ማለት እዩ። ጽቡቕ። ሓራይ ናይ መወዳእታ ሕቶታትኩም እየን ሕጂ። ቁጽሪ 7። ኣብ 2007 ኣብ ኣልጀርያ ኣብ ዝተኻየደ ጸወታታት መላእ ኣፍሪቃ ብቅድድም ብሽክለታን ኣትሌቲክስን ንኤርትራ ወርቅን ብሩር መዳልያን ዘምጽኡላ ኣትሌታት መነመን ይበሃሉ? ኣለቓቕሕዎ ግን ካብ ነጥብኹም እዩ ክጎድል ዳሕራይ። ትወዳደሩ ስለ ዘለኹም እምበር፣ እወ። ሓራይ፣ ብቅድድም ብሽክለታ ናትናኤል ብርሃነ። ሃብታይ ብርሃነ ብቅድድም ብሽክለታ። ናትናኤል ብርሃነ። ቅድድም ብሽክለታ። ደሓን ሕልፋ። ናብዚ ገዛ። ከምኡ ሕሸካ። ግዜ ከዓ ንቁጥብ። ሓራይ። ዕድል ደሓን ንስኻ ዶ ምኽትብ? እታ ካርድስ ንመን ትወሃበልካ? ንዓይ ትገድፋ? ሓራይ፣ ዝምልሳ ነዛ ሕቶ እዚኣ? ንስኹም ነይርኩሞ እንዲኹም። ሓራይ፣ በዛ በለይ በል ደሓን። ኣብዚ ኣላ ሓንቲ ሓፍትና ኢድና ተልዕል ኣላ። ፍረቃልሲ ደበሳይን ዘርእሰናይ ታደሰን። መን ኢኺ ሽምኪ? ሃና። ሃና። ካበየናይ ፌደሬሽን ኢኺ? ካብ ኩዕሶ መርበብ። ኩዕሶ መርበብ? እወ። ኩዕሶ መርበብስ ንኣትሌቲክስን ንብሽክለታን ፈሊጣቶም። ቅኑዕ መልሲ። ኣብኡ መፅየ ረኽበኪ እዛ ሞባይል ካርድ ዋላ ትቕበልኒ? ከይጠዓስ ዳሕራይ። ቅልጥፍ ኢላ ክቕበለካ ኢላትኒ፣ ከይጠዓስ ፈሪሃ እያ ንዳሕራይ። ሓራይ ንቐጽል ኣለና ናብ ሃገራዊ ፌደሬሽን ቅድድም ብሽክለታ። ተኽሊትን ርግኣትን እዮም ዘለዉ። ሓራይ 12። እተን ታሕቲ ቁጽርስ ኩልኹም ኢኹም ፈሪህኩመን ጸኒሕኩም። ተዕውተኩም ትኸውን እዚኣ ተስፋ ንገብር። ጽቡቕቲ ሕቶ እያ፣ ምርጫ እያ፣ ደሓን እያ ኸኣ። ቀላል ሕቶ በጺሓትኩም። ኤርትራ መዓስ ዓመተ ምህረት እያ ኣባል ፊፋ ኮይና? 1996። ኣቲኻያ? ዋእ፣ ዋእ ኢልና በል። ቅኑዕ መልሲ። 1996። ኩሉ ግዜ ትዕግስቲ ዝገበረስ ደሓን እዩ። ኣራይ፣ እሞ ክንቅጽል ዲና ደኣ? ተሓቒፍኩምሲ ክትጸንሑ ኢኹም መስለኒ። የቐንየልና፣ ክብረት ሃበልና። ዝቕጽሉ ተወዳደርቲ ካብ ሃገራዊ ፌደሬሽን ባድሜንተን ኤርትራ፣ ሄርሜላ የማነ፣ ቢንያም ከሰተ። ካብ ሃገራዊ ፌደሬሽን ምሕንባስን ምጅላብን ኤርትራ ድማ ፍጹም ዑቕባሚካኤል። ባድሜንተን ከመይ ልሙድ ዶ ኣብዛ ሃገር? ክንደይ ኣባላት ኣለዎ? ሕጂ ደኣ ኤርትራ ብኤርትርኡ እምበር በሎ። ኤርትራ ብኤርትርኡ እምበር በሎ ሕጂ ደኣ። ኤርትራ ብኤርትርኡ። እዋ። እንታይ ይዛረብ ኣላ? ግን ብርትዕ ኢላ እያ ብለዋ ሓቀይ? ሃልኪ ኣለዋ ብዙሕ። እዋ፣ እቲ ዓውዲ ስፖርት ብጣዕሚ ሃይ ኢንተንሲቲ ዘለዎ ስፖርት እንድዩ። ብጣዕሚ ግን ኢንጆይ ዝገብረካ። ወላ ኣብ ሕክምናታት ከይተረፈስ ነዞም ክስዕ ዝበሉ ናባና እዮም ዝሰድዎም። እንዳተዘናግዑ ነቶም ከጉድሉ ማለት እዩ። ናባኦም ሰድዎም፣ የጉድሉሎም። ከጉድሉ፣ እንዳተዘናግዑ። ፈቲነያ እንዲ ሓንቲ መዓልቲ ግን ገዲፈያ። ስለዚ ናብ ባድሜንተን ገጽካ ምኻድ እዩ ዘሎ እንተ ደኣ ቁሩብ እዚኣ ውጽእ ኢላ። ብጣዕሚ። ጽቡቕ ምጅማር ይግበረልኩም። ሄርሜላ ከምኡውን ቢንያም። ቁጽሪ ክንደይ? ቁጽሪ 6። ኣብ ቀዳማይ ደረጃ ሕቶ ቁጽሪ 6። ክንከይድ ኢና ናብታ ሕቶ። ብርትዕ ተይልኩም ንመምህር ፍጹም ክትሓትዎ ትኽእሉ ኢኹም። ምኽንያቱ እሱ በይኑ እዩ ነፍሱ ወኪሉ መጺኡ ዘሎ ከኣኒ ናይ ምሕንባስን ምጅላብን። እዘን መልሲ ኩለን ክጅልበን ይመስለኒ፣ ግን ደሓን ንኸይድ ናብታ ሕቶ። ኣብ ታሪኽ ኦሎምፒክ ዝበዝሐ እዋን ውድድራት ዘአንገዳ ከተማታት መነ መን እየን? ኣብ ታሪኽ ኦሎምፒክ ዝበዝሐ እዋን ውድድራት ዘአንገዳ ከተማታት። ፓሪስን ለንደንን። ፓሪስን ለንደንን። ሕራይ። ሎስ ኣንጀለስ ከኣ ብሕጂ ኣብ 2028 ምስ ገበረ፣ ብሕጂ ከኣ ሳልሰይቲ ምስአን ክትኣቱ እያ። ቅኑዕ መልሲ። ለንደን ኣብ 1908፣ 1948፣ 2012፣ ፓሪስ ድማ 1924 ከምኡውን 2024። ኣጸቢቑ ዓመታት ወሲኽና ኣለና፣ እታ 2024 ዜሮ ተወሲኽዋ። ኣብ 2028 ከኣ ኣብ ሎስ ኣንጀለስ ንሳልሳይ ግዜኣ ዘአንገደት ከተማ ክትበሃል እያ ማለት እዩ። ቅኑዕ መልሲ ረኺብኩም ኣለኹም። ሕራይ ናብ መምህር ፍጹም ክንሰግር ኢና። ፍጹም ዑቕባሚካኤል ወዲ ዓደይ፣ ሃገራዊ ፌደሬሽን ምሕንባስን ምጅላብን ኤርትራ። ቁጽሪ 3። እንታይ ማለት እዩ ምሕንባስን ምጅላብን? ምሕንባስ እቲ ምሕንባስ እዩ። ምጅላብ ድማ እንዳቐዘፍካ ብናይ ጀላቡ ውድድራት እዩ። ዝበዝሕ ግዜ ከምኡታት ውድድራት ኣካይድና። በቲ ሓደ ሳይድ ግን እንታይ ተረዲኣኒ፣ እታ ምጅላብሲ ዓሳ ክጅልብ ከይዱ ኢኻ ትብል መስለኒ። ምቕዛፍ ማለት እዩ። ምጅላብን ምቕዛፍን ማለት እዩ። ምቕዛፍ። እታ ምቕዛፍ ኢኹም ጸሊእኩማ። እንታይ ደኣ ንበይንኻ? ካልኣይ የብልኩምን ድዩ ኣብቲ ፌደሬሽን? ኣለዉ እምበር ኣጋጣሚ ብስራሕ ገለ ይመስለኒ እምበር ኣለዉና። ኣለዉ። ኤርትራ ከዓ ኣክሰስ ኣለዋ ናይ ነዊሕ ዝኾነ ገማግም ባሕሪ፣ ወናኒት ክልተ ወደብ፣ ብዙሓት ማርሳታት፣ ብዙሓት ደሴታት ዘለዋ ስለ ዝኾነት ንዓና እቲ ኣክሰስ ኣለና ማለት እዩ። ስለዚ ዛትስ ዋይ ናብ ኦሎምፒክ በፂሖም ዘለዉ ገለ ንብሎም በዓል ክሪስቲና ኣለዋ፣ በዓል እዚ እውን በዓል ሄርሜላ ዝበሃላ ተቐዳደምቲ ኣለዋ። ዳርጋ ሕጂ ናብ ምዕባለ ገፁ እዩ ዝኸይድ ዘሎ። ክንዕወት ምዃንና ከዓ ይጠራጠርኒ። ፅቡቕ። ሓራይ ቁፅሪ ክንደይ? 3። ሕቶ ቁፅሪ 3። ክንከይድና ናብታ ሕቶ መምህር ፍጹም። ብመሰረት ቻርተር ኦሎምፒክስ ከም ወግዓውን መረዳድእን ከገልግሉ ኣፍልጦ ዝወሃቦም ቋንቋታት ክንደይ እዮም? ናይ ኣተረጓጉማ ፍልልይ ምስ ዘጋጥም ከ ኣየናይ ቋንቋ ቀዳምነት ይወሃብ? እተን ቋንቋታት ኣብኡ ሰለስተ እየን፣ እንግሊዝ፣ ፍራንስ ፕላስ ድማ ዓረብ። ኣብ መጨረሻ ድማ እንድሕር ሚስ ኣንደርስታንድ ተፈጢሩ ድማ ኣብቲ ትራንስሌሽን ከዓኒ እቲ መጨረሻ ዝወሃቦ እንግሊዝ እዩ ይብል ኣነ። ትብል ንስኻ። ንስኻ እንታይ ትብል? ሕጂ ሰምዓካ። ንርኣያ ዶ? ፍርዲ ሽዑ ባዕልኻ ትባ ኢኻ ማለት እዩ። ቅኑዕ መልሲ ሂብካን ኣይሃብካን። ሰለስተ ኢኻ ኢልካ ንስኻ። እተን ቋንቋታት ክልተ እየን። ክልተ ቋንቋታት ማለት ፈረንሳይን እንግሊዝን እዮም። ናይ ኣተረጓጉማ ፍልልይ ምስ ዘጋጥም ድማ ቋንቋ ፈረንሳይ እዩ ቀዳምነት ዝወሃቦ። ስለዚ ዓረብ የላን። በይነይ ስለ ዝኾንኩ ፍርቂ ከዓ ገለ ሓደ ሙሉእ ሕሰበለይ። በይንኻ ምዃንካ ሕጉስ ኣይኮንኩን ኣነ፣ ምኽንያቱ ፌደሬሽን ሰብ ሒዙ ክመጽእ ነይርዎ። ኩሉ ሰብ ከክልተ እንዳወዳደረ ከማን ክትወዳደሩ ከማን ኣይመፍቀድኩልኩም ኣነ ከም ምሽዶ ክህበካ ማለት እዩ። መምህር ፍጹም ወዲ ዓደ መሰታይ እንድዩ፣ ግን ማዕለሽ ኣይክሓስበልካን እየ እዚኣ። ክንከይድ ኢና ናብ፣ ክንምለስ ኢና ማለት እዩ። ፍርቂ ገለ የብለይን፣ እንግሊዝን ፈረንሳይን ኢለ እኮ እየ። ሰለስተ እየን እኳ፣ ክልተ እንድየን። እቲ መወከሲ ከዓኒ እንግሊዝ ኢኻ ኢልካ፣ መወከሲ ከዓኒ ኣብ ትርጉም ጸገም ዘሎ ከዓኒ ፈረንሳይ እምበር እንግሊሽ ኣይኮነን። ሓራይ ሄርሜላ ምስ ቢንያም። ሕቶ ቁፅሪ 4። ኣብ ዘንቢል ቁፅሪ 2 ሕቶ ቁፅሪ 4። ሓራይ ንኸይድ ናብታ ሕቶ። ኤርትራ ኣብ 1999 ቀዋሚት ኣባል ዓለም ለኻዊ ኮሚቴ ኦሎምፒክ ምዃና ዝፍለጥ ኮይኑ፣ ኣብ ውድድራት ኦሎምፒክ ንመጀመርያ ግዜ ዝተሳተፈትሉ መዓስን ኣበይን ነይሩ? 2000 ዓመተ ምህረት ኣብ ሲድኒ። 2000 ዓመተ ምህረት? ኣብ ሲድኒ። ኣበይ ሲድኒ? ኣውስትራልያ። ኣውስትራልያ። ቅኑዕ መልሲ። 2000 ዓመተ ምህረት ኣብ ሲድኒ ኣውስትራልያ። ሓራይ መምህር ፍጹም ናባኻ መጽእ ኣለኹ፣ ንምለስ ኣለኹ። ቁፅሪ ክንደይ? ቁፅሪ 9። ቁፅሪ 9። ኣጋጣሚ ከዓሲ ምስ፣ ደሓን ንርኣያ እምበር ክትምልሳ ኢኻ እዚኣ ርግጸኛ እየ። ኤርትራ ኣብ ታሪኽ ኦሎምፒክ ብዘርኣየቶ ዝድነቕ ተሳትፎ ኣብ 2019 ናይ ዓለም ለኻዊ ኮሚቴ ኦሎምፒክ ብርቂ ርኽበት ማለት ብሬክትሩ ኣዋርድ ክትሽለም በቂዓ እያ። ምኽንያት ግለጸልና። ቁፅሪ ኣትሌት፣ ተሳተፍቲ ኣትሌት ብምውሳኾም። ተሳተፍቲ። ኣይኮነትን። ኣብ ሚድያስ ብዙሕ ተዘሪብላ እዩ እዚኣ። ክንባ ዶ ዕድል? ኣረ ሃባ። ሃባ። ኣራይ። ተወዳደርቲ ኖ። ካልኦት ዳ። ካርድ ኣላ በዚ። ካብ ተወዳደርቲ ንዓኹም ትምልከት እውን ምስተን ፌደሬሽናት እውን ስለ ትመስል ዘላ እዚኣ የብላን ዶ? ነጊርካዮ። ሓራይ፣ ንስኻ? ሽዱን ኣባዲ ኣብ ካናዳ ዘሎ። አ? ሽዱን ኣባዲ። ሽደን ኣባዲ። ትሰምዖ ኣለኹም? ኣይሰማዕካን ኣለኹ ኣነስ። ሽዱን ኣባዲ። ሽምካ እዩ። እንታይ ደኣ ክብለካ እሞ? ሻኖም ኣባዲ። ሻኖም ኣባዲ። ኣሃ፣ ሻሎም። እሞ እንታይ እያ? እታ መልሲ እንታይ እያ? ንፍዕ ቀዳሕ ኣይኮንካን። ጽቡቅ ጌርካ ኮፓ ነጊሮምካ እንድዮም፣ ግን ኣይሓዛን። ኣይ ወዲ ዓደ። ኣነ ሕጂ ተዘኪራትኒ፣ መጺኣትኒ። ዘኪረ። ኣሕሊፍካዮ እኮ ኢኻ ናብዚ መምህር ፍጹም ሕጂ ደኣ። ኖ፣ ኖ፣ ስራ ሽሙ ሽማ እኮ ተዛሪቡ ኮፍ ኢሉ። ስለዚ ዊንተር ከምኡ ድዩ እታ? እታ ዊንተር ኦሎምፒክ ከማን እንታይ መስለካ፣ ኤርትራ ሲ ብበረድ ተሸፈነ ከባቢ የብላን። ግን ኣብቲ ከምኡ ዓይነት ተኣሽሙ ዝገበረ ሓደ ኤርትራዊ ኣሎ፣ ኢንፋክት። ስለዚ ሲ እታ ዊንተር ኦሎምፒክ እያ። ሕጂ እኮ ዘኪረ። እሞ ሕጂ እንታይ እዩ እዚ? ሽሙን ሽም ኣቦኡን ክዛረብን እታ መልሲ ክትመጸንን ሓንቲ። እወ፣ ኖ፣ ኖ፣ ሕጂ ክልተ ነገራት እንድየን። እታ ሽም ምስ ነገረስ ወዲ ዓደይ ከኣ ዘኪርዋ። እዚኣ ሕጂ ፍርዲ ጸገም እያ። ኖ፣ ኖ፣ ግዜ ከይዱ እንድዩ። እታ ቅንዕቲ መልሲ እንታይ እያ? ብመንገዲ ኤርትራዊ ኦሎምፒካዊ ኣትሌት እንዳረኣናያ፣ ሻኖን ዑቕባይ ኣቢላ ኣብ ኦሎምፒክ ምንሽርታት ኣብ በረድ ብዘርኣየቶ ተወዳዳሪ ብቕዓት እዩ እቲ ብሬክትሩ ኣዋርድ ዝበሃል ተዋሂብዋ። ስለዚ እታ ኦሎምፒክ ማለትሲ ናይ ውድድር ናይ ኦሎምፒክ ገለ ኢልካ ጥራይ ኢኻ ብዙሕ ኣይነጸርካያን። ከም ነጥቢ ክሓስባ፣ እሱ እውን እታ ሽም ጠቒስካ ኢኻ ምሽ? ስለዚ እታ ካርድ እያ ንዓኻ ትግባኣካ መስለኒ። ኤርትራስ ናይ በረድ ከባቢ የብላን፣ ግን እቲ ወዲ ኣብቲ ተኣሽሙ፣ ምኽንያቱ ሲ ኣብቲ ሰሃራ ከባቢ ተኣሽሙ ስለ ዝኾነ ኢለ። እዋ። ደሓን ሓራይ ደሓን ናባኻ። ንዓ እንካ ሞባይል ካርድኻ መንእሰይ። ኣራይ። ኣራይ፣ ቁጽሪ ክንደይ? ቁጽሪ 6። ዘንቢል ቁጽሪ 3፣ ሕቶ ቁጽሪ 6። ኣራይ። ካብ 2010 ክሳብ 2018 ኣብ ዝነበረ ግዜ ኣብ ዓለምና ዝቐልጠፈ ናይ ፍርቂ ማራቶን ክብረ ወሰን ዝሓዘ ኣትሌት መን ነይሩ? ሀ ግርማይ ገብረስላሰ፣ ለ ዓወት ሃብቶም፣ ሐ ዘርእሰናይ ታደሰ፣ መ ተኽለማርያም መድሕን። ዘርእሰናይ ታደሰ፣ ሐ። ሐ፣ ኣብ 2010 ኣብ ፍርቂ ማራቶን ናይ ሊዝበን 58:23 ግዜ ኣመዝጊቡ። ቅኑዕ መልሲ። መምህር ፍጹም ተስፋ ገብር እዚኣ ክትምልሳ፣ ምኽንያቱ በይንኻ ምዃንካ ርኢኻ እቲ ናቱ ሃስያ ተማኺሮም እዮም ዝምልሱ ዘለዉ። ስለዚ እዛ ፌደሬሽን ናትኩምሲ ምሕምባስን ምጅላብን ኣብ ዝቕጽል ውድድር ተስፋ ንገብር ከምዚ ክትመጹና ክልቴኹም። ቁጽሪ ክንደይ? ቁጽሪ 4። ኣብ ዘንቢል ቁጽሪ 3፣ ሕቶ ቁጽሪ 4። ሓራይ፣ ኣብታ ሕቶ ንኸይድ ኣለና። ኣብ ታሪኽ ውድድር ጸወታታት ኦሎምፒክ፣ ድሕሪ ኦሎምፒካዊ ኣትሌት ዘርእሰናይ ታደሰ ተታሒዙ ዘሎ ናይ ካልኣይ ዝለዓለ ውጽኢት ደረጃ መዓስ ተመዝጊቡ? ብመን? ኣይ፣ ኣይፈለጥኩን። እንታይ ትብል ኣለኻ? ኣይፈለጥኩን። ቀይረለይ ሕቶ። እ? ሕቶ ቀይረለይ። ኢታ እዚኣ ደኣ እሞ ቀላል ሕቶ እያ። ካርድ ሞባይል ኣላታ። በዚ መስርዕ እዚ ኣይሃብናን። እምቧ። ኣንቱም ራእይ ብሓደ ሰብ ኢዱ ልዕል ኣሎ በዚ። ኣራይ፣ ኣበለይ እስኪ ንዓ። ኣዋ፣ ሓበሊ መን? ሽመይ ኣስማይት ካብ ሰደቓ ቴንስ፣ ግርማይ ገብረስላሴ። ኣሎ ድዩ ብዚ ገዛ? በዓል ኢዱ ኸዓ ከልዕል ጸኒሑ ነይሩ፣ ርእየ እንዴ። ኣይ፣ ሞባይል ከንበኪ። ንወዲ ዓደይ ኢኹም ተመስግንዎ፣ ሎማዓንቲ ወዲ ዓደይ ኣይመልሰልኩም፣ ንዖም ኢኻ ገዲፍካ ኣሎ መስለን። እዋ። ኖ፣ ኖ፣ ብዚ ኮላ እንድያ። እታ መልሲ ብዝላ። ኣብ ኦሎምፒክ ሪዮ ዲ ጀኔሮ 2016 ብኦሎምፒካዊ ኣትሌት ግርማይ ገብረስላሴ ኣብ ማራቶን ራብዓይ ደረጃ ትብል ኣላ። እታ መልሲ ስለ ዝርእይዋ ዘሎ ኢና። እቶም ካርድ ወስዱ መብድሓን ግርማይ ቴላስ እኹል እዩ። ኣሸሊሙኩ ኣሎ በዚ ኮይኑ። ስለ ኢዱ ተልዓለ ክርኢ ክዮምሽ። ኦኬ፣ ኣራይ። ጽቡቕ፣ ክንምለስ ኢና ናብ ኤርሜላን ቢንያምን። ቁጽሪ 6። ኣብ ዘንቢል ቁጽሪ 4 ሓቀይ? ዘንቢል ቁጽሪ 4 ሕቶ ቁጽሪ 6። ንኸይድ ኢና ናብታ ሕቶ ምርጫ እያ። ኩለን ምርጫ እየን ዘለዋኹም ኣብዚኣ። ሕራይ ሕቶ ቁጽሪ 6 ንኺድ። ኣብ 1995 ኣብ ሃገረ ኬንያ ኣብ ዝተኣንገደ ውድድር ኩዕሶ እግሪ ምብራቕ ኣፍሪቃ ምስ ሃገራዊት ጋንታ ኤርትራ ተሰሊፉ ብሉጽ ምንቅስቓስ ዘንጸባረቐ ከምኡ እውን ናይቲ ዓመት እቲኣ ኮኸብ ተጻዋታይ ኩዕሶ እግሪ ምብራቕ ኣፍሪቃ ተባሂሉ ዝተሸለመ ኤርትራዊ መን እዩ? ሀ ኣማኑኤል እያሱ ዓቴ፣ ለ ነጋሽ ተኽሊት፣ ሐ ይድነቃቸው ሽማንጉስ፣ መ ነፍስሄር ኤፍሬም መለስ ወዲ ልጫ። ሐ ይድነቃቸው ሽማንጉስ። ቅኑዕ መልሲ። ባድሜንተን ኣይተኻእለትን። ክሳብ ሕጂ ጽቡቕ፣ ኩለን ዶ መሊስኩመን ሓቀይ? እወ፣ ብሕጂ እውን ከምኡ ብዓለም ደረጃ ክነጸውዓ እዩ ዘሎ መደብ። ጽቡቕ እዩ። ሕራይ፣ መምህር ፍጹም ወዲ ዓደይ ናባኻ ክሰግር እየ። ቁጽሪ 9። ዘንቢል ቁጽሪ 4 ሕቶ ቁጽሪ 9። ንኺድ ናብታ ሕቶ። ንሰለስተ ግዜ ኣከታቲሉ ሻምፒዮና ኣፍሪቃ ኮይኑ ዘውዲ ዝደፍአ ኤርትራዊ ተቐዳዳማይ ብሽክለታ መን ይበሃል? ሀ ቢንያም ግርማይ፣ ለ ኣኽሊሉ ተስፋጽዮን፣ ሐ ሄኖክ ሙሉብርሃን፣ መ ዳንኤል ተኽለሃይማኖት። ሄኖክ ሙሉብርሃን እዩ። ኣኽሊሉ ተስፋጽዮን እንታይ ክገብር ኣብዚ? ኣኽሊሉ ተስፋጽዮን ሲ ሓንሳብ ኣኽሊሉ ተስፋጽዮን ሲ ዓርከይ እዩ። እሱ ከይኮን ካልእ ኣለኹ፣ ኣይመ ሽምካ ካብ ዕዳጋ ጸንሓካ እንዲ። በቃ፣ ቅኑዕ መልሲ ሄኖክ ሙሉብርሃን፣ ቅኑዕ መልሲ ረኺብካ መምህር ፍጹም። እቲ መሳርሕትኻ ዓርክኻ ኣብ ሓደ ዓውዲ ዘለዎም ስለ ዝኾንካ እዩ። የቐንየልና በሉ፣ ክብረት ሃበልና። ሄርሜላ የማነን ቢንያም ከሰተን ፍጹም ዕቑባ ሚካኤልን። ሄሎ፣ መርሓባ፣ ሰላም። ሄሎ። ሰላም።